እዚ ብሓፂር ማዕበል 19ን 25ን ሜትር ባንድ ኣብ ቴሌቪዥን፣ ኣብ ሳተላይት ኢትዮሳት ከምኡውን ብመርበባት ዩቲብን ፌስቡክን ካብ ሰዓት 4 ስጋብ 4ን ፈረቓን ወይ ድማ ካብ ሰዓት 10 ስጋብ 10ን ፈረቓን ካብ ዋሽንግተን ዲሲ ዝመሓላለፍ ድምፂ ኣሜሪካ እዩ። እዚ ኣብ ፍሉይ ጉዳያት ኣተኪሩ ዝዳሎ መደብ ቀዳመ ሰንበት እዩ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰንበት ፈነወና ክልተ ትሕዝቶታት ክህልውና እዮም። እቲ ፈላማይ ትሕዝቶና ካብ 1 ሓምለ ክሳብ 23 ሓምለ 2023 ኣብ 21 መድረኻት 3404 ኪሎ ሜትሮ ብምሽፋን ክካየድ ዝቐነየ መበል 110 ዙር ፈረንሳይ ኣብ ዝሓለፈ ሰሙን ተዛዚሙ ኣሎ። ኣብቲ ውድድር ንፈለማ እዋን ዝተሳተፈ ኤርትራዊ ቢንያም ግርማይ እውን ኣብ ሓደ መድረኽ ሳልሳይ፣ ኣብቲ ናይ መወዳእታ መድረኽ ድማ ሻድሻይ ብምዃን ውድድሩ ዛዚሙ። ንዙር ፈረንሳ 2023 ብዝምልከት ዊንታ ኺዳነ ንጋዜጠኛ ስፖርት ኣማኑኤል ኣልኣዛር ካብ ኡጋንዳ ኣዘራሪባቶ ኣላ። ናብኡ ክስክረኩም። 21 መድረኻት 3404 ኪሎ ሜትር ዝሸፈነ መበል 110 ቱር ፈረንሳ 2023 ሎሚ ሓምለ 23 ኣብ ፓሪስ ብዝተኻየደ ውድድር ተዛዚሙ ኣሎ። ኣብዚ ውድድር እዚ ኤርትራዊ ቢንያም ግርማይ እውን ሻድሻይ ደረጃ ብምሓዝ ውድድሩ ዛዚሙ ኣሎ። ነቲ ን21 መዓልታት ዝጸንሐ ውድድር ብዝምልከት ንነባር ጋዜጠኛ ኣማኑኤል ኣልኣዛር ኣዘራሪብናዮ ኣለና። ምክትታልኩም ንዕድም። ጥልቕ ኢልና ብዛዕባ እቲ ውድድር ቅድሚ ምዝርራብና፣ ሓፈሻዊ ገምጋምካ ናይቲ ውድድር እስኪ ሃበኒ። ጽቡቕ። ናይ ሎሚ ዓመት ዙር ፈረንሳ እቲ ክጅመር እንከሎ ትሒዙ ካብቲ ቅድሚኡ ዝነበሮ ዓመታት ኣብ ኩሉ እቲ ናይ ማልያታት ክህሉ ዝኽእል ተወዳዳርነት ሓያል ከም ዝኸውን ግምት ነይሩ። ብዙሕ ሓደሽቲ ኣርእስታት ክፍጠሮ ዝኽእል ውድድር ምዃኑ እውን ተዘሪቡሉ። ሓደ ካብኡ፣ ቢንያም ግርማይ፣ ጸሊም ተቐዳዳማይ ወይ ጸሊም ኣፍሪቃዊ ተቐዳዳማይ መድረኽ ናይ ምዕዋት ዓቕሚ ሒዙ ስለ ዝመጸ ናብዚ ውድድር ፍሉይ ኣርእስቲ ኮይኑ ነይሩ። ልሙድ ኣይኮነን ብዙሕ እዚ ኣብቲ ዓበይቲ ውድድራት፣ ብፍላይ ካብ ዙር ፈረንሳ። ንሱ ሓዊስካ ኮታስ ኣብ ብጫ ማልያ ክወዳደሩ ትጽቢት ካብ ዝግበረሎም ተቐዳደምቲ ኣብ ቀጠልያ ማልያ እቲ ተወዳዳርነት ጸቢብ ክኸውን ግምት ነይሩ። በንጻሩ ግን ኣብተን ክልተ ዝዓበያ ማልያታት ተባሂለን ዝግለጻ ኣብ ብጫ ድሕሪ መፋርቕ 1980ታት ዝገፍሐ ፍልልይ ዝተመዝገበሉ ዙር ፈረንሳ ኮይኑ ካብ ትጽቢት ወጻኢ ማለት እዩ። 7 ደቂቕ ን29 ፍልልይ ተመዝጊቡ ኣብ ብጫ ማልያ ኣብ ቀዳማይን ካልኣይን ተርታ ድሓዙ። ኣብቲ ናይ ነጥቢ እውን ብተመሳሳሊ 377 ነጥቢ ሒዙ ቀዳማይ ተርታ ድሓዘ ያስፐር ፊሊፕሰን፣ ካልኣይ ተርታ ድሓዘ ከዓ ማርስ ፔደርሰን ዝበሃል 258። ኣብዚ እውን ናይ ልዕሊ 100 ነጥቢ ፍልልይ ስለ ዝነበሮ ካብ ትጽቢት ወጻኢ ክኸይድ ተዓዚብናዮ። ብሓፈሻ ግን ናይ ሓንቲ ጋንታ ዓብላልነት ነይርዎ። ጃምቦ ቪዝማ ዝተባህለት ኣብዚ ሕጂ ግዜ ኣብ ቅድድም ብሽክለታ ዳርጋ እታ ጸብለል ዝበለት ክለብ ክትከውን ክኢላ ዘላ ማለት እዩ። ናይ ሆላንድ ክለብ እያ። ንጂሮ ዲ ኢጣልያ ተዓዊታትሉ፣ ሕጂ ንዙር ፈረንሳ ተዓዊታትሉ፣ ኣብ ቮልታ ስጳኛ እውን ክትዕወት ዝለዓለ ግምት ዝወሃባ ንሳ እያ። ኣብቲ ሰለስተ ዓበይቲ ናይ ግራንድ ቱር ውድድራት ዝበሃል እዚ ከም ገለ ትዕዝብቲ ክትጠቕሶ ትኽእል ኮይኑ ይስምዓኒ። እቶም ተዓወትቲ ከምቲ ናይ ቅድሚ ሕጂ እቶም ትጽቢት ዝግበረሎም ነበሩ ተቐዳደምቲ ድዮም ተዓዊቶም ወይስ ሓድሽ ተርእዮታት ነይሩ እዩ? ኣብዛ ናይ ሎማዓንቲ ብፍሉይ ሓድሽ ተርእዮ ክትብሎ ትኽእል። ፈጺሙ ትጽቢት ዘይተገብረሉ ተቐዳዳማይ ዮርዲ ሞይሲ ተዓዊቱ። ንመጀመርያ ግዜ ኣብ ዙር ፈረንሳ ይሳተፍ እናሃለወ መድረኽ ምዕዋቱ ሕጂ እዚ ሓደ ካብቲ ፍሉይ ክትብሎ ትኽእል እዩ። ካልኣይ ተርታ ዝሓዘ ያስፐር ፊሊፕሰን ምስ ጋንትኡ ኣልፐሲን ዴክኔክ ትበሃል ነቲ ናይ ጎላጉል መድረኽ ዓብሊሎም እዮም ጸኒሖም። ኣርባዕተ መድረኽ እያ ተዓዊታ እታ ጋንታ። ሕጂ ነዚ ናይ ሎሚ ኣብ ፓሪስ ዝዛዘሙን ንሳ እታ ጋንታ ክትዕወተሉ ግምት ተዋሂቡ እናሃለወ እዩ ብናይ ቋሕሰን ፍልልይ ክረትዖ ተዓዚብና። እዚ ሕጂ ካብቲ ፍሉይ ተርእዮ ክትጠቕሶ ትኽእል እዩ። ኣብቲ ካልእ መድረኻት፣ ከምቲ መዓልቲ ብመዓልቲ ክኸዶ ዝጸንሐ እቲ ውድድር፣ ኣብቲ ናይ መድረኽ ዓወት ብፍላይ ዓብላልነት ናይ ኣልፐሲን ዴክኔክ ኣብቲ ቀዳማይ ሰሙን ክሳብ 10ይ መድረኽ ኣብ ዝነበረ እዋን ብፍሉይ ዝተዓዘብናዮ እዩ። ከም በዓል ኢንተርማርሸ ቢንያም ዝቀዳደመላ ጋንታ እውን መድረኽ ናይ ምዕዋት ተኽእሎ ተዋሂብዋ ዝመጸት ጋንታ እያ። ሓንቲ ካብተን ነቲ ትጽቢት ክምልሳ ዘይከኣላ ክትከውን ትኽእል እያ። ግን ከኣ ካልኣይን ሳልሳይን ተርታ ብምሓዝ እውን ቀሊል ዘይኮነ ውጽኢት ከተመዝግብ በቒዓ እያ። ብፍላይ ቢንያም ከኣ ሳልሳይ ተርታ ክሕዝ ምኽኣሉ ኣብ ሓንቲ መድረኽ ቶፕ 3 ምእታው ንባዕሉ ፖድየም እዩ ዝበሃል። ቀዳማይ ካልኣይ ሳልሳይ ስለ ዝድይብዎ ቀሊል ኣይኮነን። ኣብ ቀዳማይ ተመክሮኡ ከምኡ ዓይነት ውፅኢት ምምፅኡ ብዙሕ ተመክሮ ረኺብሉ ዘሎ ዙር ምዃኑ ይርዳእኒ። ቢንያም ግርማይ ፈላማይ ግዜ እዩ ኣብዚ ውድድር እዚ ዝሳተፍ ዘሎ፣ ግን ኣብ ዝተፈላለየ ዓለም ለኸ መድረኻት ብቕዓቱ ደመስከረ ተቐዳዳማይ እንዳኾነ እዩ ዝመፅእ ዘሎ። ከምቲ ትፅቢት ተገበረሉ ምስቲ ቅድሚ ሕጂ ነበሮ ዓወታት ነይሩ ዶ ኣብዚ ውድድር? ምናልባት ብድሆታት ነይሮሞ እንተኮይኖም ከ እንታይ እዮም ወይ ከመይ ይመስሉ ነይሮም? ፅቡቅ። ሕጂ ኩሉ ግዜ ናብ ከምዚ ዓይነት ሓደ ዓብ ውድድር ክትኣቱ ከለካ እቲ ዝወሃበካ ትፅቢት እንተ ደኣ ገዚፉ እቲ ትስከሞ ሓላፍነት ንባዕሉ ነቲ ውፅኢት ክፀልዎ ባህርያዊ እዩ። ሓደ ካብቲ ሕጂ እቲ ንቢንያም ብኻ ተሪፋቶ ተባሂላ እውን ትግለጽ ዓወት ታና ኣብ ዙር ስዊዝ ዘመዝገባ ናይ መድረኽ ዓወት ኣብ ኣፍ ደገ ዙር ፈረንሳ ስለ ዝተመዝገበት ሓደ ካብቶም ገዚፍ ጽልዋ እናሃለዎም ናብዚ ናይ ሎም ዓመት ዙር ፈረንሳ ዝኣተዉ ተቐዳደምቲ ክገብሮ ክኢሉ ማለት እዩ። ሕጂ ንሳ ጥራይ ኣይኮነትን ከም ዓወት፣ ወላ ቅድም ኢሉ እንዳመዝገቦ ክመጽእ ዝጸንሐ ናይ ግራንድ ቱር ዕዉት መድረኽ ዝብል መዓርግ ተዋሂብዎ እዩ። ኣብ ጅሮ ዲ ኢጣልያ ስለ ዝተዓወተ። ሕጂ ጅሮ ዲ ኢጣልያ፣ ዙር ፈረንሳ፣ ቮልታ ስፓኛ ኣብ ሰለስቲኡ ምዕዋት መድረኽ ናይ ግራንድ ቱር ተዓዋቲ እዩ ዘድለካ። ሕጂ ኣብ ዙር ፈረንሳ እውን እሱ እቲ ውድድር ክዕወት ይኽእል እዩ ዝብል እቲ እንታይ ኢኻ እቲ ትፅቢት ኣመና ስለ ዝገጀፈ ንቢንያም ፅልዋ ክፈጥረሉ ከም ዝኽእል ይርዳእካ እዩ። ሕጂ ኣብ ዙር ፈረንሳ ቀዳማይ ኣፍሪቃዊ ዓወት መድረኽ ዘመዝገበ ሮበርት ሃንተር ዝበሃል ፃዕዳ ደቡብ ኣፍሪቃዊ ተቐዳዳማይ እዩ ብ2007። ብድሕሪኡ እውን ካልእ ፃዕዳ ደቡብ ኣፍሪቃዊ ተቐዳዳማይ ዳርል ኢምፔይ ዝበሃል ንክልተ ሰለስተ መዓልቲ ነታ ብጫ ማልያ ለቢሱ ንመድረኻት ተጓዒዙ ነይሩ። እቲ ዝገዘፈ ታሪክ ዝበሃል ብኣፍሪቃዊ ደረጃ ክትሪኦ ከለካ እዚ እዩ። ግን ደቡብ ኣፍሪቃውያን ጸዓዱ ተቐዳደምቲ እቲ ኤውሮጳውያን ዝረኽብዎ ኣቕርቦት እናረኸቡ ስለ ዝዓብዩ መደበሮም እውን ኣብ ኤውሮጳ ስለ ዝኾነ ምስቲ ኣብ ኣፍሪቃ ዘሎ እንታይ ክትብል ብሽክለታስ ናይ ሃብታማት ውድድር ወይ ናይ ኤውሮጳ ኣሜሪካን ኣውስትራልያን ውድድር ጥራይ ተባሂሉ ክጽዋዕ ዝገብሮ እቲ ባጀቱ ገዚፍ እዩ። እዚ ካብ ኣፍሪቃ ወፂኦም ጸለምቲ ተቐዳደምቲ ናብ ከምዚአን ዓይነት ናይ ወርልድ ቱር ጋንታታት ኣትዮም ቦታ ረኺቦም ኣብ ዙር ፈረንሳ ከዓ እሞ ከዓ ተዓወትቲ ክኾኑ ተገሚቶም ክመፁ ፈጺምካ ከምዚ ዘይሕሰብ ወይ ሕልሚ ትወዞ ዓይነት እዩ። ንኣብነት ኣብ ኩዕሶ እግሪ ኣብ ዋንጫ ዓለም ኣፍሪቃዊት ሃገራዊት ጋንታ ነታ ዋንጫ ንኸተልዕል ተገሚታ ኣትያ ትፈልጥ የላን። ኣብ ዝኾነ ውድድር ዋንጫ ዓለም ናይ ኤስያን ናይ ደቡብ ኣሜሪካ፣ ናይ ኤውሮጳን ናይ ደቡብ ኣሜሪካን ጥራይ ክሳብ ሕጂ ካብ ክልተ ኣህጉር ወጻኢ ነታ ዋንጫ ዝወሰደታ የላን። ኣይትግመትን እውን ንኽትወዛ ዝኾነት ሃገራዊት ጋንታ። ሕጂ ናይ ቢንያም ከዓ ዙር ፈረንሳ ማለት ዋንጫ ዓለም ከተመዓራርዮ ትኽእል ኢኻ ብመንፅር ኩዕሶ ክትጥምቶ እንተ ደኣ ኮይንካ፣ ምክንያቱ ርእሲ ኩሎም ውድድራት ተባሂሉ እዩ ዝግለጽ። ሕጂ ኣብ ከምዚ ዓይነት ዓቢ ውድድር እቲ ናይ ምዕዋት ተኽእሎ ተዋሂብዎ ምእታዊ ጥራይ ከማን ንቢንያም ቀሊል ኣይኮነን። እቲ እምነት ኣብ ሓደ ኣፍሪቃዊ ተቐዳዳማይ ወይ ጸሊም ኣፍሪቃዊ ተቐዳዳማይ ኢሎም እዮም ዝገልጽዎ። ፍሉይነቱ ካብቲ ናይ ደቡብ ኣፍሪቃ ተቐዳደምቲ ክፈልይዎ ስለ ዘለዎም፣ ምክንያቱ ከም ዝገልጸልክ ዘለኹ ብሽክለታ ኣብ ከም በዓል ዙር ፈረንሳ መድረኽ ክትዕወት እንድሕር ደኣ ኮይንካ፣ ኣይ ቲንክ ካብቲ ቤዝ ታሕቲ ወሪድካ ክትዓብየሉ ክትክእል ኣለካ። ንኸምኡ ድኸውን ኩነተ ኣእምሮ ወላ እቲ ኣካላዊ ብቕዓት እናሃነፅካ ክትመፅእ ኣለካ። እቲ ኢንሃንስመንት ዝበሃል ዝውሰድ ብዙሕ ነገራት ኣሎ። ብሽክለታ እንዳረኸብካያ ትመፅእ ኣቕርቦት ቀሊል ኣይኮነን። ሕጂ ንባዕሉ እቲ ውድድር ሕጂ ኣብ ኣፍሪቃ ዘሎ ውድድራት ኣብ ነፍሲ ወከፍ ሃገር ንዙር ፈረንሳ ንክትዕወት ዘዳልወካ ዓይነት ውድድር ድዩ? ብኸምኡ ዲኻ ትዓቢ እንድሕር ደኣ ኢልክስ ኣብ ማንም ኣፍሪቃዊት ሃገር ከምኡ ዓይነት ውድድር ኣይትረክብን ኢኻ። ስለዚ ቢንያም ካብ ከምኡ ወፂኡ ክነሱ ግን ነቶም ከምዚ ዓይነት ተቐዳደምቲ ማለት እዚ ንዙር ፈረንሳ ንነዊሕ እዋን ንዙር ፈረንሳ ጥራይ ዘይኮነ እቲ ዓለማዊ ውድድር ዝበሃል ብሽክለታስ ናቶም ገይሮሞ ዘለዉ ጸዓዱ ተቐዳደምቲ ንበሎ ብሓፈሻ ኣብኡ ከይዱ ክዕወት ከም ዝኽእል ከእምን ምኽኣሉ ሳልሳይ ተርታ መሓዙ። ኣብዛ ናይ ፓሪስ ከዓ፣ እዛ ናይ ፓሪስ ታሪኻዊት ውድድር እያ። ናይ ቮላቺስታታት እያ፣ ቀላል ኣይኮነትን። ማንም ቮላቺስታ ካብቶም 19 ዝወስሑ ቮላቺስታታት ሓደ ይድዕወተላ። ኣብኣ መፂኡ እውን ሻድሻይ ተርታ ክሕዝ ምኽኣሉ ቀሊል ዘይኮነ ውፅኢት ይመዝጊቡ። ስለዚ እቲ መድረኽ ምዕዋት ዝብል ዕላማ ናቱን ናይ ጋንትኡን ኣይተሃርመን ክኸውን ይኽእል እዩ። ሕጂ ካብቲ ብድሆታት ዝበልክዮ ሓደ እንታይ እዩ? ብብዙሓት ጸሓፍቲ ናይ ቅድድም ብሽክለታ ገምጋም ናይ ኢንተርማርሼ ተወሲድዋ ዘሎ ኣብቲ ናይ ጋንታ ስራሕ ብፍላይ ኣብቲ ቮላታ ከምቲ ዝድለ ከምተን መድረኽ ክዕወታ ዝኽእላ ጋንታት ክትዋሳእ ኣይከኣለትን ብተቐዳደምታ። ሕጂ ዝተመቓቐለት ጋንታ እያ ነይራ፣ 50-50 እያ ነይራ። ንናይ ዓቐብ ድኾኑ ተቐዳደምቲ ፍርቂ ሒዛ እያ መፅያ። ንሳቶም ኣብቲ ናይ ጎላጉል ዝሰርሑ ይኮኑን፣ ነቲ ናይ ጎላጉል ዓወታት ከተምፅኦ ዝተለመቶ ብቢንያም ከዓ ድኾኑ ፍርቂ ናይ ጎላጉል ተቐዳደምቲ ከዓ ሒዛ መፅያ። ስለዚ ኣብ ክልተ ዝተመቕለት ስለ ዝነበረት ማዕረተን ሙሉእ ጋንታ ንጎላጉል ወይ ናይ መድረኽ ዓወት ሒዘን ዝመፃ ክገልፀልክ ዝፀናሕኩ ከም በዓል ኣልፔሲን ዲክለርክ ክትወዳደርን ከፀግማ ከም ዝኽእል ኣብቲ ባይታ ተራእዩ ማለት እዩ። ሓደ ካብቲ ዝዓበየ ብድሆታት እዚ እዩ ሕጂ ንቢንያም ዘሸግሮ ዝነበረ። ኣብ ገሊኡ ምስ ዓቕሙ ከም ዘሎ ትሪኦ እሞ ግን ቦታ ኣብ ምትሓዝ ክውፃዕ ትዕዘቦ። ንኣብነት ኣብዛ ናይ ዛዛሚት መድረኽ ዝተዓዘብናዮ ከምቶም ቦታ ሒዞም ወፂኦም ካብ መጀመርያ ንቮላታ ዝተበገሱ ኣርባዕተ ተቐዳደምቲ ተመራሪሖም ዝኣተው ከም ናቶም ቦታ ክሕዝ ኣይከኣልን። ሕጂ ኣብዚ እቲ ብድሆታት ትሪኦ ኢኻ፣ ግን ኣብ ቀጻሊ ከዓ ኣብ ቀዳማይ እግሪ ናይ ዙር ፈረንሳ ስለ ዝኾነ እታ ጋንታ ከም ጋንታ ቢንያም እውን ብውልቁ ብዙሕ ምትዕርራያት ገይሮም መፂኦም ኣብ ቀጻሊ ነዚ ዕላማ እዚ ክሃርምዎ ከም ዝኽእሉ ግን ተስፋ ዝሃበ ውፅኢት ከዓ ኣይነበረን ማለት ኣይኮነን። ንቢንያም ብዝምልከት ምስታ ጋንታ ነበሮ ምንባብ ወይ እውን ምውህሃድ ብዙሕ ነቐፌታታት ወይ ክፍተታት ከም ዘለዎ ብዙሕ ከዘራርብ ጸኒሑ እሞ ምናልባት ንስኻ ከም ምኩር ጋዜጠኛ ነቲ ዙር እውን ክትከታተሎ ከም ዝቐነኻ ትዕዝብትኻ እንታይ ይመስል? ሕጂ ኣነ ብኸመይ ክገልጾ ይደሊ መሲልኪ? ዓቕሚ ናይተን ጋንታታት እውን ወሳንነት ኣለዎ። ሕጂ እንታይ ክብል እየ ደልየ? ዓቕሚ ክብል እንከለኹ ብሽክለታ ከምዚ ማለት ሲ ምስቲ ጥልቕ ኢሉ ዝከታተሎ ሰብ ኩዕሶ ዘመሳስል የብሉን። ሓንቲ ዓባይ ጋንታ ትምስረት እሞ ትፈርስ ከኣ እያ። እንታይ ንምባል ሕጂ ነዚ ዘምፅኦ ዘለኹ? ኣብ ኩዕሶ እግሪ እዚ ክላስ ኢዝ ፐርማነንት ዝብልዎ ኣሎ። ንኣብነት እተን ዓበይቲ ዝበሃላ ክለባት ሲ እቲ ደረጃአን ሲ ቀዋሚ እዩ። ነተን ንኣሽቱ ክለባት ተፃወቲ እናመንጠላስ ኣብኡ እየን ዝነብራ። እቲ ዕብየት ሲ ኣብኡ እዩ። ኣብ ብሽክለታ ዝተፈለየ ባህርያት እዩ ዘሎ። ብዙሓት ዓበይቲ ጋንታት ተመስሪተን ክሳብ ዙር ፈረንሳ ተዓዊተን ብኡ ገይረን ዝፈረሳ ዝጠፍኣ ወይ ከዓ ተላፊነን ክልተ ጋንታ ዝነበራ ሓንቲ ኮይነን ዝቕፅላ ብዙሓት ኢኻ ትርኢ። ንኣብነት ኣሜሪካዊት ጋንታ BMC ሕጂ ትሽም የለን። ኣብ ዝሓለፈ ቀረባ እዋን ግን ዝበለፁ ተቐዳደምቲ ሓቂፋ ክትከይድ ርኢናያ ዝነበርና ጋንታ እያ። ሕጂ ኢንተርማርሽ ከዓ ናይ 2 ዓመት ጉዕዞ እዩ ዘለዋ ኣብዚ ናይ ወርልድ ቱር ውድድር ኣብቲ ቀዳማይ ዲቪዝዮን ዝበሃል ማለት እዩ። 18 ክለባት ዘለዎ ኦሲ ናይ 2 ዓመት ተመክሮ እዩ ዘለዋ። ዓሚ ኣብ ዙር ፈረንሳ ንመጀመርያ ግዜ ብክሪስቶፍ ፈቲና ይሰለጣን ሕጂ ከዓ ብቢንያም። እዛ ጋንታ እዚኣ ኣብዚ 2 ዓመታት እዚ ስለ ዘየምፃቶ ነቲ ናይ መድረኽ ዓወት ዝበሃል ከም ሓደ ዓቢ ጉድለት ክንጥምቶ ድዩ ዘለና ወይስ ኣብ ቀጻሊ ነቲ ፈጢራቶ ዘላ ክፍተት ማለት እዩ ክዕውታ ዝኽእል ዝነበረ መድረኽ ዘየማልኣቶ ነጥብታት ተዓዚባ ወይ ገምጊማ ኣብ ዝመፅእ ንዕኡ ዝኸውን ሓይሊ ሃኒፃ ክትመፅእ እንድሕር ዳ ኢልካ ኣነ ፖዚቲቭ ክጥምቶ ይሕሸኒ። ምክንያቱ ሒዛቶም ዘላ ተቐዳደምቲ ክትሪኦም ከለኻ ብመንፅር ተን ካልኦት ጋንታት ሒዘንኦም ዘለዋ ተፃወትስ ትሕት ትብል እያ። ሕጂ ወላ እንታይ ከምፃልኪ ይኽእል መሲልክ? ከም ኣብነት ዝሓለፈ ዓመት ኣብቲ ቀዳማይ ዓመታት ዝተበገሰቶ ን3 ዓመት ኣቐሚጣቶ ዝተበገሰት ውጥንሲ ኣብ 3 ወርሒ በፂሓቶ። እቲ ገንቲ ቪለም ኢንክላንደር ዝበሃል ካብ ዝዓበይ ክላሲክ ናይ ዓለም ዝኾነ ውድድር ሲ ቢንያም ክዕወተሉ እንከሎ ማለት እዩ። እንደገና ከዓ ሽዑ ከዓ ኣብ 2 ወርሒ ዘይክኸውን ናይቲ ውድድር ከዓ ኣብ ጂሮ ዲ ኢጣልያ ካብ መድረኽ ዓዊትዋ እንደገና። ሕጂ ቁልጡፍ እዩ ነይሩ እቲ ኣበጋግሳ። እዚ ሕጂ ነዛ ጋንታ እቲ ቁልጡፍ ዓወታት ደምፅኣቶስ ነቲ ናይ ዙር ፈረንሳ ዓወት እውን ብቁልጡፍ ስለ ዘየምፅኣቶ ከም ሓደ ዓቢ ስዕረት ይውሰደላ ኣሎ እምበር ስቲል ከም ጋንታ ክትሪኦ ከለኻስ ኣብ ተመክሮ ዘላ ኢኻ ክትብል ትኽእል። ቢንያም ሲ ኣብ ቀዳማይ ዓመት ዙር ፈረንሳ እዩ ኣትዩ ሎም ዓመት ከም ተመክሮ ክትሪኦ ከለኻ። ሕጂ እቲ ትፅቢት ግን ላዕሊ ደይቡ ስለ ዝፀንሐ ምናልባት ዘይምስማር እቲ ናይ መድረኽ ዓወት ከም ሓደ ስዕረት ዝወሰዶ ሰብ ብዙሕ ኣሎ ክሪኦ ከለኹ ኣነ ወላ እቲ ዝወሃብ ርእይቶታት ግን ስቲል ኣብ ዕላማ ዘላ ጋንታ ኮይና ትረኣየኒ። እቲ ምስግጋር ናይ ተፃወትቲ ከዓ ካብ ዓመት ናብ ዓመት ብዙሕ እየን ዝቕይራ ጋንታት። እንተ ደኣ ነቲ ናይ ጎላጉል ስራሕ ክዕውትዋ ዝኽእሉ ተፃወትቲ ንምምፃእ በቂዓ በዛ ዓመት እዚኣ ሲ ኣብ ዝቕፅል ከተምፅኦ ትኽእል ዓወት እዩ ክብል ይኽእል። ኣማኑኤል፣ ኣነ ሒዘየን ነበርኩ ነጥብታት እዚአን እየን። ትምልኦ ነገር እንተሊካ ወይ ኣነ ደይዳሰስኮ እንተሎ። ፅቡቅ። ኣነ ኣብ መወዳእታ ከምዚ ከም ሓሳብ ወይ ከም ለበዋ ህብ ከብላ ዝደሊ እንታይ እዩ? ቢንያም እቲ ዝፈጠሮ ፅልዋ ክንሪኦ ክንክእል ኣለና። ኣብ ቱር ዲ ፍራንስ ይኹን ኣብቶም ዓበይቲ ውድድራት እቲ ምዕዋት ዝበሃል መድረኽ ብቐሊል ዝመፅእ ዘይምዃኑ ዓብ ትምህርቲ ዝወሰድናሉ እዩ። እዚ ክብል እንከለኹ እንታይ እዩ? ስራሕ ይደሊ እዩ። ንተቐዳደምቲ ነቶም ብሕጂ ዝመፁ እውን ከም ቢንያም ኣብ ከምዚኦም ዓይነት ውድድራት መድረኽ ዝዕወቱ ክንሃንፅ እንድሕር ደኣ ኮይንና እቲ ኣብ ውሽጢ ሃገር ዘሎ ውድድር ወላ ከምዚ ናይ ደገ ብልክዕ ክኸውን ወላ እንተደይበልካ፣ ምክንያቱ ብሽክለታ ከም ዝገልፀልካ ዘለኹ ባጀቱ ቀሊል ኣይኮነን። That's why ናይ ሃብታማት ሃገራት ውድድር ተባሂሉ ዝፅዋዕ፣ ግን ኣትሊስት ብውሕዱ ንዕኡ ዝበቅዕ ዓይነት ምድላዋት ዝገብር ውድድራት ምህናፅ ከገድስ እዩ። ምክንያቱ ኣንፃር ከመይ ዓይነት ተቐዳደምቲ ትፃወት ኣብ ከምዚኦም ዓይነት ናይ ወርልድ ቱር ውድድራት ተዓዚብና ኣለና። እቲ ዓወታት ኣነ በዚ ደው ድብል ኮይኑ ኣይስምዓንን እዩ። ንቐፃሊ ካብዚ ንላዕሊ ዓወት ንክንሃርብ ዝገብረና እዩ። እቲ ተረኪቡ ዘሎ ውፅኢት ቀሊል ኣይኮነን፣ ቀሊል ኣይኮነን። ብፍላይ እዛ ኣብ ፓሪስ ትካየድ ናይ መወዳእታ መድረኽ ሻድሻይ ተርታ ኤርትራዊ ተቐዳዳማይ ሒዝዋ ክትርኢ እንከለኻ ሲ ከምዚ ቀሊል ጌርና ክንሪኦ የብልናን በሃላይ ንዓይ ቀዳማይ ደረጃ እዩ። ትከታተልዎ ዘለኹም ብሓፂር ማዕበል 19 25 ሜትር ባንድ ካብ ዋሽንግተን ዲሲ ዝመሓላለፍ ድምፂ ኣሜሪካ እዩ። ንጋዜጠኛ ኣማኑኤል ኣልኣዛር ጋሻ ድምፂ ኣሜሪካ ብምዃኑ ነመስግኖ። ናብቲ ካልኣይ ምድላውና ክንሓልፍ ከለና ድማ ናብ ስዊዘርላንድ ይወስደና። ባህልኻ ምርሳዕ መንነትካ ምርሳዕ ማለት ስለ ዝኾነ ሳዕቤኑ ብዋዛ ዝሕለፍ ኣይኮነን ዝብል ተመራማሪ ስነ ባህሊ ግርማይ ኣስፋሃ ወይ ድማ ዓንቂ እዩ። ኣብ ስደት ዝነብሩ መንእሰያት ዘጋጥሞም ባህላዊ ግጭታት ናብ ቅልውላው መንነት ከይሰግር ስግኣት ከም ዘሕደረ ይጠቅስ። ኣብ ኤርትራ ካብ ዝፍለጡ ታሪኻት ማሰን መልቀስን ንዓድታት ዑና ዓንዶምን ኳዕቲትን ኣባ ኢሳ ብዛዕባ ትበሃል ማሰ እውን ኣዋጊዕና ኣሎ። ምስ ተወልደ ወልደ ገብርኤል ናብ ዝገበሮ ወግዒ ክወስደኩም። ግርማይ፣ ቅድሚ ሎሚ ብዙሕ ኣብ ባህሊ ዝምልከት ተዛሪብና ኢና፣ ኣብ ማሰ፣ ኣብ መልቀስ። ንሎሚ ዝዓደምኩኻ ግን ኣብ ሓንቲ ማሰን ካልእ ከዓ ቁሩብ ብዛዕባ መንእሰያት ዝምልከት ክንዛረብ ኢና። መጀመርታ ግን ኣብ ኤርትራ ኣብ መንጎ ዑና ዓንዶምን ኳዓቲትን ዓብዪ ናዕቢ ዘለዓዓለትን ብዙሕ ጉድኣት ከዓ ዘስዓበትን ማሰ ኣላ ክበሃል ንሰምዕ ኢና እሞ ብዛዕባ እዛ ማሰን ዛንታኣን ዝዳህሰስካዮ እንተሃልዩ እስከ ክውከሰካ። የቐኒየለይ። ብመጀመርታ ተወልደ ወይ ድምፂ ቪኦኤ ኩልኻትኩም ንከም ዝኣመሰለ ዕድመ ምቕራብካ። እዚ ኣብ መንጎ ዑና ዓንዶምን ኳዕቲትን ዘጋጠመ ረፅሚ ብሓንቲ ማሰ፣ እቶም ማሰኛ ብላታ ደበሳይ ወዲ ባሕሪ ነጋሲ ጭሩም እዮም። ንሶም ካብ ዓዲ ግሃድ መርዓ ተዓዲሞም ናብ ዑና ዓንዶም ምስ ከዱ እታ ማሰ የቕርብዋ። ምኽንያቱ ዑና ዓንዶም ብቐጥታ ምስ ኳዕቲት ምምሕዳሮም ስለ ዝነበረ፣ ካብቲ ምምሕዳር ናይ ኳዕቲት ሲ ርእስኹም ዘይትኽእሉ እያ ተስምዕ እታ ማሰ። እንታይ እዮም ዝብሉ ሕጂ እዚኦም? ብላታ ደበሳይ ወዲ ባሕሪ ነጋሲ ጭሩም ኣዝዮም ንፉዕ ማሰኛን መላቐስን ናይ ሃገርና እዮም ብሓፈሽኡ። ከም ኔቢ ተባሂሎም እውን ዝፍለጡ እዮም። ብዙሕ ኔቢ ከብሎም ዝኽእል ኣብ ግጥምታቶም ኣብ ማሰታቶም ኣሎ። እንታይ እያ ትብል እታ ማሰ? ብዝኾነ ኣኮታቶም ስለ ዝብፅሕዎም ዑና ዓንዶም ኣኮታተየ ደቂ መሪዓ እዮም ዝብሉ። ከመዓልኩም ኣኮታተየ ደቂ መሪዓ፣ ሰጋር እንተበልኹምስ ሃቡ ደኣ፣ ሓራስ እንተበልኹምስ ሃቡ ደኣ፣ ተስታይ እንተበልኹምሲ ሃቡ ደኣ፣ መዓር እንተበልኹም ሃቡ ደኣ፣ ጎይቢ እንተበልኹምሲ ሃቡ ደኣ፣ ኣንታ ኣብ ጎደፍ ደዕሎ ከም ቆልዓ፣ ኣሸበሸብ እንተበዝሓኩመ መሪር ኣጋዛዝኣ፣ ናብ ኣቦይ ዝግሳ መልክቱ ደኣ ክረድኣኩም እኮ እዩ ሸዓ ሸዓ ኢሎሞም። ንሕናሲ ብጀካ ናብ ኣቦይ ዝጊ ምምህላልስ እምበኣር ሰብኡት ኣይኮናን ስለተስምዕታ ማሰ በዚኣ ኣብ ኳዕቲት እውን ስለ ዝበጽሐት ንኽተት ተባሂሉ ብዝኾነ ከቲቶም እቲ ኹናት ተኻይዱ። ኣብ መንጎ ክልቲኦም ኣህዛብ ኣዝዩ መሪር ዝኾነ ኹናት እዩ ተኻይዱ። ዕዳ ዓንዶም ላዕሊ በጺሖም ነይሮም። ዓቐብ ደዓ ዝበሃል ኣሎ። ንኳዕቲት መውፅኢ ብሃዳድም ጌርካ ሃዲም ከለኻ ብኡ ደይቦም እዮም ዝበሃል። ምኽንያቱ ዓቐብ ደዓ ኣዝዩ ተሪር፣ ብርክኻ ዘምልቑ ዓቐብ እዩ። ኣብ መወዳእታ ግን፣ ካብ ከባቢ እምባኾኻት ወተሃደራዊ ውዕል ከምዚ ናይ ሕጂ ዘመናዊ ዘሎ ወተሃደራዊ ውዕል ዝበሃል ሽዑ ከዓ ከምኡ ዓይነት ውዕል ስለ ዝነበሮ ምስ ኳዕቲት ካብኡ ረዳት ስለ ዝረኸቡ ኳዕቲትን ከባቢኡን ከዓ ረዳት ረኺቦም ጠበናጁ ከዓ ስለ ሒዞም ዝፀንሑ እቶም ረዳት ዝመፁ ኦይ ሰብ ጠያይት እምበኣር ጠበናጁ መፂእና ኢሎም ዑና ዓንዶም ከባቢኡን ከዓ ኣዝሊቖም። ብሓፈሽኡ ግን ኣብቲ ኹናት ኣስታት 120 ሰብ ይመይቱ። እቲ ዘገርም ከዓ ካብ ክልቲኦም ከባቢ ካብቲኦም 60 ካብቲኦም 60 እዮም መይቶም። ብድሕሪኡ ብላታ ደበሳይ ወዲ ባሕቲ ነጋሽ ጭሩም ንሶም ብዘለዓልዎ ማሰ ከም ዝተባእሱ ስለ ዝተፈልጠ ኣብ ዘበን ጥልያን እዩ ነይሩ እቲ እዋን። ናብ ዓዲ ቀይሕ ተወሲዶም ተኣሲሮም ብላታ ደበሳይ ወዲ ባሕቲ ነጋሽ ጭሩም ኣብቲ ቀብሪ ተመሊሶም ሽዑ እቶም 60 ካብቶም 60 መወቲ ኣብቲ ኹናት ዝሞቱ ናይ ዑና ዓንዶም ናብ ናቶም ቀብሪ ክሳተፍ ስለ ዘለኒ ምለሱኒ ኢሎሞም ኣብኡ ከልቅስ ኢሎሞ ዝኾነ ከልቅሱ ዕድል ረኺቦም ካብ ቤት ማእሰርቲ ወፂኦም ኣኮታተየ ደቂ ኣጎዳ ፈረስ ኢሎሞም ሽዑ። ሕራይ። ኣቱም ኣኮታተየ ደቂ ኣጎዳ ፈረስ ናይ መዓልቲ ረቡዕ ሳይትመለስ ነደና ሂዋን እኳ ዘስሓታ ዲያብሎስ ህንክብል ዒሉ ዕጨ በለስ ናይ መዓልቲ ረቡዕ ሳይትመለስ ኢሎም ነታ መዓልቲ ኮኒኖማ። ካብኡ ሓሊፎም እውን ኣብቲ ሓደ ቀብሪ ናይ ኳዕቲት ከዓ ተሳቲፎም ኣብኡ ከይዶም ከዓ እንደገና ኣልቂሶም ከመዓልኩመ ወረጃን ኮርዒዳን ኢሎሞም ናብኡ ከይዶም ከዓ ከመዓልኩመ ወረጃን ኮርዒዳን ኣቱም ከመዓልኩም ኢረቡና ኣልገዳን ንስኻትኩም ዶ ከይትደልዩ ምኽርን ማዕዳን መብልዕኹመ ሓኸለን መንጉዳን መስረሪኹም ግራጭትን ራንዳን ኣንታ ትማሊ ረቡዕ ዝወዓለ ዕብዳን መሬት ኮይና ጸሎሎን ለበዳን ማርያም እንዳ ኣላ ተባኢሳ ንሳ ንወዳን ኢሎሞም። እወ። ብሓፈሽኡ ግን እዚ እቲ ዛንታ ከዓ ዘንተውቱ ኣለዎ። ንኣብነት እወ። እዚ ክብለካ ዝጸናሕኩ ዛንታ፣ ኣቦይ ተስፋ ዝጊ ብርሃነ ወዲ ባሕረጋሰ ባህታ ከምኡ እውን ኪዳነ ብላታ ወዲ ብላታ ሓድጉ ክልቲኦም ደቂ በዓትሓ ክኾኑ ከለዉ፣ ካሊእ፣ ብረምበራስ መዓሾ ወልደ ስላሴ ክረኽቦም ከለኹ ኣነ ወዲ 108 ዓመት ዝነበሩ እዮም። በዓል በሸማዕቲ ካብኦም ዝረኸብክዎ እዩ ዝብለካ ጽናሕ። ጽቡቕ፣ ጽቡቕ መወከሲ ምጥቃስካ። ዓንቂ ዝገርም እዩ። መልሓስ ዓጽሚ ዘይብላ ዓጽሚ ትሰብር እውን ይበሃል እዩ። ንምዃኑ እዚ ባህሊ ንምዃኑ እንታይ እዩ ሓይሉ? እንታይ ማለት እዩ? ብዝተፈላለዩ ሰባት ዝተፈላለየ መግለጽን ትርጉምን ይወሃቦ እዩ። በረኣያኻ ባህሊ ማለት እንታይ ማለት እዩ? ዓንቂ። ጽቡቕቲ ሕቶ እያ። ሓቅኻ ኢኻ ከምታ ዝበልካያ፣ ብዙሓት ሰባት ነናቶም ዝተፈላለየ መግለጺታት ብዛዕባ ባህሊ ክህቡ ዋላ ኣነ ይሰምዐ። ከምኡ ክኸውን ናይ ግድን እዩ። ምኽንያቱ ፍልስፍና እቲ ዝበለጸ ናይ እዋኑ መግለጺ እንድዩ ከም ትርጉም። ዝኾነ ሰብ ነናቱ ትርጉም ክህበሉ ናይ ግድን እዩ። ናይ ሎሚ እቲ ዝበለጸ መግለጺ ወይ ፍልስፍና ዘሎ ድሕሪ ነዊሕ፣ ያታ እዩ ዝኸውን፣ ይቕየር እዩ፣ ካሊእ ፍልስፍና ስለ ዝምዕብል ማለት እዩ። ብመሰረቱ ግን ከምዛ ባህሊ እትብል ቃል ሰፊሕ መግለጽን ኣዝዩ ዓሚቕ ከዓ ትንተናን ዘድልያ ቃል ካሊእ ቃል ከምኡ ዓይነት ቃል የለን። ምኽንያቱ ባህሪ ክሳብ ዘሎ ባህሊ ዘይብሉ ሕብረተሰብ ክህሉ ኣይክእልን እዩ። እቲ ቀንዲ ትርጉም ባህሊ ማለት ዘየቋርጽ ወይ ከዓ ግጭት ኣንጻር ባህሪ ማለት እዩ። ወዲ ሰብ ብባህሪ ተፈጢሩ ብባህሊ ይነብር። እግዚኣብሔር ንዓለም ምለኽዋ ይብለና። ነቲ ኣብ ከባቢኡ ዘሎ ባህሪ መሊኹ ከመይ ገይሩ ናብ ረብሕኡ የውዕሎ ዝፈላሰፎ ዘበለ ኩሉ ሓሳብ ባህሊ እዩ። ባህሊ ነጸብራቕ ማሕበራዊ ወይ ከዓ ነጸብራቕ ማሕበራዊ ኣቃውማን ነጸብራቕ ማሕበራዊ ኣረዳድኣን ኣመለኻኽታን ናይ ሓደ ሕብረተሰብ ኣብ ጉዳይ ምንባር ማለት እዩ። ባህሊ ኩሉ እቲ ሕብረተሰብ ኣብ ምንባር ዘዘውትሮ ጥበብን ንምንባር ከዓ ዘርእዮ ግብረ መልሲ ወይ ንምንባር ዝኽተሎ ጥርኑፍ ግንዛበን ስምዒትን ንሱ ባህሊ ይበሃል። ስለዚ ሓደ ሕብረተሰብ ከም ሕብረተሰብ ህላውኡ ንምውሓስ፣ ቀጻልነቱ ንምርግጋጽ፣ ንባህርያውን ሰብኣውን ተጻብኦታቱን ተቃውሞታቱን ንምዕጋት፣ ንምክልኻል ከምኡውን ንምስዓር ዝጥቀመሉ ጥበብ ማሕበራዊ ግንዛበን ኣንኩሮን ብምልኡ እዚ ባህሊ እዩ ዝበሃል። ንሓይሉ ዘበራትዕ፣ ንጸላኢኡ ንኹሉ ንባህርያዊ ይኹን ንሰብኣዊ ተጻብኦኡ ንዕኡ ዘዳኽም ካብ ተመክሮታቱን ካብ ግንዛበታቱን ካብ ኣንክሮታቱን ተበጊሱ ዳህሲሱ ከዓ ዝረኸቦ ጥበብ ወይ ከዓ ብልሓት ናይ ምንባር ማለት እዩ። ባህሊ ከመይ ጌርካ ኢኻ ኣብ ምድሪ ትነብር? ምክንያቱ ወዲ ሰብ ኣብ ኣእምርኡ ዘይተመለሰ ሕቶታት ስለ ዘለዎ፣ ዝኾነ ሰብ ክሳብ እታ ብህይወት ዘሎ ኣብ ኣእምርኡ ዝርከብ ሕቶታት ንምምላስ እዩ ዝፅዕር። እዚ እቲ ባህሊ ዝበሃል ትቐንዲ ትርጉሙ። እታ ሓንቲ ምልእቲ ሓሳብ ክትሕዘለይ ደልየ ዘለኹ፣ ባህሊ ግጭት ኣንጻር ባህሪ እዩ። ባህሪ ክሳዕ ዘሎ ባህሊ ይጠፍእን እዩ ማለት። እዚ እቲ ቀንዲ ባህሊ እዩ። ጽቡቅ መግለጺ እዩ፣ ግርማይ ኣስፋ ዓንቂ። እዚ ባህሊ ዓሚቕ ምዃኑ ጽቡቅ ጌርካ ትገልጾ ኣለኻ። ንብዙሓት ሰባት እውን ሓድሽ ሓሳባት ተመንጭ ኣለኻ። ዓንቂ፣ ስለዚ እዚ ባህሊ እዚ ባዕሊ ክንዚ ገላጽን ሓያልን ካብ ኮነ፣ ብፍላይ ኣብ ደገ ዘለዉ መንእሰያት፣ ኣብ ኤውሮጳ ኢኻ ዘለኻ፣ ኣውሮጳ ከዓ ንሰማዕ ኣለና ብዝሒ መንእሰያት ምናልባት ኣብ ባህሊ ብዙሕ ዘይፍለጥ ነገራት ክካየድ ንሰማዕ ኣለና። ስለዚ እዞም ኣብ ደገ ዘለዉ ብፍላይ መንእሰያት ነቲ ባህሎም ማዕረ ክንደይ ሒዞሞ ወይ ማዕረ ክንደይ ረሲዖም ኣለዉ ትብል? እንታይ ከትመኽሮም? ዋ፣ እወ፣ እቲ ካብ ባህሉ ዝኮብለለ፣ ካብ ባህሉ ዝረሓቀ ወይ ባህሉ ዝነዓቀ ሕብረተሰብ ኣዝዩ ናይ ምንባር ጸጉኡ ብኡ መጠን እንዳማሃመነ እዩ ዝኸይድ። ባህሉ ዝዓቀበ፣ ንባህሉ ዘድነቀ ግን ምንባሩ ከዓ ብኡ መጠን እንዳተወልዐ እዩ ዝነብር። ስለዚ ኣብዚ ከምዚ ኣነ ከምዚ ክትብሎ ዝጸናሕካ ከም ዝግንዘቦ ዝበዝሐ መንእሰይ ካብ ዓዲ ርሒቑ፣ ካብ ቤተሰቡ ርሒቑ፣ ካብ ወለዱ ርሒቑ፣ ካብ ገለ ካብቲ ዓዱ ብመሰረቱ ርሒቑ ስለ ዘሎ፣ ካብቲ ባህሉ ከዓ ኣዝዩ ተፈንቲቱ ብምህላው ካብ ባህሉ እንዳረሓቀ፣ ንቋንቁ እንዳነዓቀ፣ ንባህሉ እንዳነዓቀ፣ ንባህሉ ንቋንቁ ዝንዕቕ ሰብ ንገዛእ ርእሱ እንዲ ዝንዕቕ ዘሎ ከምኡ ምዃኑ ይርድኦ ድዩ ዘሎ ይርድኦ ናይ ይፈልጥን እየ። ግን ንኣብነት ትግርኛ ሲ ዋንኡ ዝነዓቆ ቋንቋ ኮይኑ ኣሎ ኣብዚ እዋን እዚ። ሰብ በየናይ ቋንቋ ይዛረብ ከም ዘሎ ክርድኣካ ኣይክእልን እዩ። ንጹር ቋንቋ ጽቡቅ ገይሩ ትግርኛ ዝመልኽ ሰብ የለን። ናብ ካሊእ ይዘብል ኣሎ፣ ካሊእ ኣንፈት ይሕዝ ኣሎ፣ ካሊእ ሰብ ኢኻ ትስራሕ ማለት እዩ። ካሊእ ሰብ እንዳተሰርሐ ይኸይድ ኣሎ። እቲ ትፈልጦ ሰብ ዘይኮነ ካሊእ ሰብ ካብ ነብሱ ዝሕባእ እንዳረኣኻ ትስእኖ። ካብ ግጥምታተይ ካብ ሓንቲ ግጥምስ ገለ መስመር እየ ነግረካ ዘለኹ። ካብ ነብሱ ዝሕባእ እንዳረኣኻ ትስእኖ። እንዳረኣኻዮ ከለኻ እቲ ሃርድዌር ዝበሃል እቲ ነገራዊ ክፋሉ ኤርትራዊ ክኸውን ከሎ፣ እቲ ውሽጣዊ ክፋሉ ግን እቲ ሶፍትዌር ወይ እቲ መንፈሱ ናይ ካልኦት ህዝብታት እንዳኾነ ይኸይድ ኣሎ። ስለዚ ብዙሕ ነገራት ኣባና ጽያፍ ዝኾነ ነገራት፣ ንኣብነት ሰብ ከማኻ ምንዓቕ፣ ሰብ ምጽራፍ፣ ንመን ትጸርፍ ከም ዘለኻ ኣብ ግምት ከየእተኻ፣ ጸርፊ ኣዝዩ ገበን ምዃኑ ኣብ ባህልና ከምኡ እዩ፣ ነውሪ እዩ። ንቐጻሊ ሰብ ክትረክብ ኢልካ ኣብዚ ከምዚ ዝቕጽሎ ዘሎ እንተቐጺሉ፣ እዚ ዘተሓሳስብ እዩ። ምናልባት ማሕበረ ኮማት፣ ኤርትራዊ ምትእኽኻባት፣ ፌስቲቫላት፣ ዝተፈላለየ ከምኡ ዝኣመሰለ እንድሕር ዓንቢቡ እንድሕር ማዕቢሉ ግን ኣብኡ ባህልኻ ከመይ ጌርካ ከም ዝዕቀብ፣ ኤርትራዊ ባህሊ እንታይ ከም ዝመስል፣ ታሪክ ኤርትራ እንታይ ከም ዝኾነ እቶም ናእሽቱ ወለዶታት እንዳወረስዎን ኣብቲ ምትእኽኻብ እንዳበለጹን እንዳተማሃሩን ስለ ዝኸዱ ባህልኻ ክትዕቅብ ዘይትኽእለሉ ምኽንያት የለን። ማሕበረኮም ለባማት ዘለዎ ማሕበረኮም እንድሕር ተመስሪቱ ንደቅኻ ከይጠፍኡኻ፣ ኣሕዋትካ ከይጠፍኡኻ ክትከናኸኖም፣ ኣብኡ ኣኪብካ ክትምህሮም፣ ባህሎም ከም ዘስተማቕሩ ክትገብሮም፣ ታሪክ ሃገሮም ከም ዝፈልጡን ከም ዘንብቡን ክትገብሮም፣ ምስ ሃገሮም ከም ዝላለዩን ከም ዝናፍቑዋ ንዓዶምን ክትገብሮም ይከኣል እዩ። እቲ ባህልና ከምኡ እዩ። ኣኽብሮት ናይ ሰብ ኣለዎ፣ ትሕትና ኣለዎ። ሰብ ትሕት እዩ ዝብል፣ ትሕት ዝበለ እዩ ከዓ ልዕል ዝብል። ከምኡ ኢና ተማሂርና፣ ከምኡ ኢና ንፈልጥ ንሕና። እዋ፣ ስለዚ፣ ባህልኻ ምርሳዕ ንነብስኻ ምርሳዕ እዩ፣ ዘይኮንካዮ ምዃን እዩ። ዝኾነ ኮይኑ ሓገዝ ዘድልዮም ክህሉ ከሎ ከዓ ሰብ ምትሕግጋዝ ከድሊ ይኸውን። ብፍላይ ኣብ ስደት ኮይንካ እዋ። ብዙሕ ናይ ትራውማ፣ ብዙሕ ናይ ጸገማት፣ ናይ ስደት፣ ሳዕቤናት ስደት ቀሊል ኣይኮነን። ስለዚ ሓገዝ ዝደልዩ መንእሰያት እውን ምስ ባህሎም፣ ምስ ዓዶም፣ ምስ ህዝቦም ዝራኸብሉን፣ ነብሶም ዝፈልጥሉን ሓገዝ ከድልዮም ከሎ ከዓ ንዕኦም ምኽሳሶም፣ ንዕኦም ምውራዶም ጥራይ ዘይኮነስ ክንሕግዞም ኢልካ ምብጋስ እውን ኣገዳሲ እዩ። ከምቲ ክብሎ ዝጸናሕካ ዓንቂ። ግርማይ ኣስፋ እዋ። ዓንቂ ካብ ስዊዘርላንድ ብዙሕ ነመስግን ኣበርክቶኻ ከም ኩሉ ሻዕ። ብጣዕሚ እየ ዘመስግነኩም። ሰማዕትና፣ ናይ ሎሚ ሰንበት መደብና ኣብዚ ተዛዚሙ ኣሎ። ንኹሎም ኣጋይሽናን ንዓኻትኩም ንሰማዕትናን ነመስግነኩም። ጽባሕ ሶኒ ብኻልእ ትሕዝቶ ስጋብ ንራኸብ፣ ብሩኽ ምሸት፣ ደሓን ሕደሩ።